Yarın elleş. كبرات نعمان قصي لعلوات حلفتي كبرات تقادلتين صدرا سبعتن كبرات عبيت عدي لتغبركم ዝተከበርኩም ነበርቲ ከተማ መቐለ ፀዊት ዝተከበርኩም ኣጋይሽ ክቡራትን ክቡራንን ቅድሚ ኩሉ ልዕሊ ኩሉን ኣብዛ ጥንታዊትን ውቅብትን ዝኾነት ሰሜናዊት ኮከብ ከተማ መቐለ ተረኺበ ምሳኻትኩም ንምዝታይ ዕድል ብምርካበይ ዝተሰማዓኒ ልባዊ ሃጎስ ክገልጽ ይፈቱ ትግራይ ማለት ናይ ሃገርና ኢትዮጵያ ታሪክ ከምንጀራ ተለዊሱ ዝተሰንከተላን ባዕዳውያን ወረርቲ ብዙሕዋን ካብ ሕፍረት ተጎልቢቦም ዝተባረሩላ ክፋል ኢትዮጵያ እያ ኣብዛ ናይ ጥንታዊት ኢትዮጵያ መበቆል ጥራሕ ዘይኮነትስ ኣብ ናይ ሎሚ ኢትዮጵያ ማእገር ዝኾነት ክልል ኣብ ፅባሕ ስራሕ ዝጀመርኩሉ ብኣኻል ተረኺበ ምሳኻትኩም ክምያየጥ ብምኽኣለይ ዝተሰማዓኒ ትሕጉስ ወሰን የብሉን ከምቲ ብዙሓት ዝስማማውሉ ትግራይ መድሓንቲ ኢትዮጵያ ዝተቀበረላ ምድሪ እያ ትግራይ ኩርኣት ታሪክ ሃገርናን መበቆል ስልጣንናን ዝኾነ ሐውልቲ ኣክሱም ዝርክበላ ቦታ እያ ትግራይ ካብ ሃይማኖትነት ሓሊፎም ናይ መንነትና መግለፂ ናብ ምዃን ዝበፅሑ ናይ ክርስትናን እስልምናን ሃይማኖት ናብ ሃገርናን ምጅምርታ ግዜ ብኣክሱምን ብነጃሽን ኣቢሎም ዝኣተውላ ክልል እያ ትግራይ እቲ ናይ መላ ጸለምትን ፈተውትን ፍትሕን ማዕርነትን ዝኾኑ ኩሎም ሰባት ኩርኣት ዝኾነን ናይ ናፅነትና መሰረት ዝኾነትን ኣድዋ ዝርክብላ ክልል እያ ሕዚ ሕዚ ድማ ልዕሊ 3,000 ዓመት ዘቕፅረት ከተማ ኣብ ሽረ ማይ ኣድራሻ ከባቢ ዝተረከበላ እንትኸውን ሃገርና መፈጠርታ ከተማታት ዓለምን ንምዃና ዝምስክር እዩ ትግራይ መበቀልና ማህሌታዊ ያሬድን ዘርአ ያዕቆብን ዝኣመሰሉ ዓበይቲ ፈላስፋታትን ሊቃውንታትን እያ ትግራይ ኣብ ቅድሚ ሞት ጠጠው ኢሎም ምእንታ ፍትሕን ማዕርነትን ክብር መስዋዕትነት ዝኸፈሉን ንህንፀት ኢትዮጵያ ቤዛ ዝኾኑን ጀጋኑ ከምነ ስሑል ሙሴ ዋልታ ሓብቶም ቀለበት ሓየሎም ብርሃን መስቀል ቀሺ ገብሩ ኣሞራ ጥላሁን ግዛው ብፍላይ ከምና ብፃይ መለስ ዜናዊ ዝኣመሰሉ ብሓፈሹ ድማ ዘዚርካ ዘይውዳ ኣዲ ኣሻሕቲ ጀጋኑ ተጋደልቲን እያ ትግራይ ኣብ ሃገርና ለውጥን ዲሞክራሲን ክመጽእ ዝተቃለሱ ዝተፈላለዩ ናይ ፖለቲካ ሓይልታት ህዝባዊ ድጋፍን ዕቁባን ዝረኸቡላን ናይ ኢህወደግ ውድባት ካብ ጸላእቲ ሃቢኣን ሃብሂባን ናብዚ ደረጃ ዘብጸት እያ ትግራይ ብዘይ ኢትዮጵያ ኢትዮጵያ ድማ ብዘይ ትግራይ ከም መኪና ብዘይ መቶር ትርጉም የብሉን መናሰይ ተጋሩ
እዚ አቢ ታሪክን ህድርን አያታትኩም ከትግንዘቡን ከተህልውን ይላቦ ከምቶ ማያታትኩምን ሰብ ጽናዓትን ህዝባይ ፍቅርን ሁኑ ዋልታም አገርና ሀገርኩም ኩኑ ድህረትን ድህነትን ታሪክ ምግባር ተቃለሱ ዝኸበርኩም እድመ ዝተገበረልኩም አጋይሽ ክብራትን ክብራንን ህዝቢ ትግራይ ወትሩ ሀገሩ ካብ ልቡ አውፂኡ ዘይፈልጥ ኣብ ሕማቅ ኮነ ኣብ ፅቡቅ እዋን ብኢትዮጵያዊነቱ ዘይደራደር ህዝቢ እዩ ገዛእቲ ደርብታት ጨቁኖሞን ረጊፆሞን ኣብ ዝነበርሉ ክፉ እዋን እኳ ምስ ካልኦት ህዝብታት ኢትዮጵያ ሃቢሩ ዲሞክራሲያዊ ስርዓት ንምህናፅ ኣእላፍ ደቁ ገቢሩ ንምቕላስ እዩ ዝመረፀ እምበር ኣብ ኢትዮጵያዊነቱ ፍጹም ከይተወላውለን ጽንዓትን ሓቅነትን ኣብ ደሙ ዝሰነቀ ህዝቢ እዩ ትማሊ ኣብ ሓደ ሓደ ከባቢታት ኦሮምያን ኣምሓራን ንዝተፈጠረ ኣዚና ንሕዝን መንግሥትና እዙይ ተግባር ከይድገም ምስ ህዝብና ኮይኑ ግቡእ ኩሉ ክፈጽም እዩ ወላ እኳ ገለ ውህዳት ኣብ ዝደይልን ኢትዮጵያዊነት ዘይኮነ ተግባርን እንታእተውን ዝበዝ ህዝቢ ግና ኣይተቐበሎን ኦሮምያ ዝነበሩ ተወለድቲ ትግራይ መጥቃዕቲ ንምብጻሕ ክምክር ከሎ ህዝቢ ኦሮሞ ንዓቶም ኣይተጥቅዑን መጀመርታ ንኣና ቐትልኩም ጥራሕ እዩ ብምባል ንተጋሩ ኣሕዋቱ ዘለዎ ፍቕርን ሓልየትን ኣብታ ፈተንቲን ሕማቕ እዋን ኣመስኪሩ እዩ ኣሚ ኣብ መንጎ ክልላት ትግራይን ኣምሓራን ሓደ ሓደ ፀገማት ተፈጢሮም ኣብ ዝነበረሉ እዋን እውን እንተኾነ ተመሳሳሊ ህዝባዊ ሓልዮትን ፍቕርን እዩ ዝነበረ ምንም እንኳ ህዝብና ድኻን ካብ ኢድ ናብ ኣፍ ዝኾነ ህይወት ዝመርህ እንተኾነ እንኳ ማዕተቡ ኣኽቢሩ ነቲ ተፈናቂሉ ዝነበረ ብፃይ ትግራዋይ ኣዝመራ ኣፂዱ ኣኪቡን ኣውዒዱ ኣትዩን እቲ ብፃይ ትግራዋይ ብግዜያዊነት ናብ ዝተቐበሉ ቦታ ብምኻድ ኣረኪቡ እዩ እዚ ናይ እዚ ናይ ሓደ ኣምሓራይ ሓረስታይ ታሪክ እዩ ከምዚአ ዝበሉ ኣብነታት ብዙሓት እዮም ህዝብና ንምእማን ዝኸብድን ፍቕርናን ምካልናን ሓቢርና ናይ ምንባር ድሎትናን ፍንትው ኣቢሎም ዘርእዩ ዝገርሙ ናይ ሃቢርካ ምንባር ዘኩርዕ ባህልን ዘለዎ ህዝቢ እዩ መን እዩ እሞ ምስ መን ዘይተዋሰበ እዛ ናይ ኩላትና መንበር ዝኾነት ኢትዮጵያ ብሃቂ ካብ ሓሸዋ ዝተሃነፀት ብቐሊል ክትፈርስን ገዛ ዘይኮነትስ ኣብ ነቕ ዘይብል ድልዱል መሰረት ዝተሃነፀት እያ ነዚ ድማ ክንቀቦ ኣለና ሚድያታትና እውን ንዚኣ ዝኩሩ ህዝባዊ ታሪክን ናይ ህዝብታትናን ሃቢርካ ናይ ምንባር ናይ ምድጋፍን ባህሊ ንምጉልባት ክንጥፎ ይግባእ ዝከበርኩም እድመ ዝተገበረልኩም ኣጋይሽ ክቡራትን ክቡራንን ኣብ ዕጥቃዊ ቃልሲ ይኹን ድህሪኡ ምስቶም ተጋደልቲ ዘውዓለ ብዝኾነ ይኹን ናይ ስራሕ ልቕቶ ንትግራይ ዘርአ መንነትን ሓልዮትን ህዝቢ ትግራይ ንምርዳእ ኣይጽገምን ህዝቢ ትግራይ ካብ ዝኾነ ይኹን ጫፍ ሃገርና ንዝመፀ ጋሻ ዓዱ ኣይጥይቕን ከም ውላዱ ሓብሂቡ ዝሕዝ ዘለዎ ኣብልዩ ኣስትዩ ዝሰድድ ናይ ቃል ስወነት ዝሰንቕን ህዝቢ እዩ ህዝቢ ትግራይ ዘርኢ ከይመረፀ ምስ ኩሎም ኢትዮጵያውያን ጽቡቕ ምህዝነት ዘለዎን ሃገራዊ መንነትን እናፈጠረ ዝመፀን ህዝቢ እዩ ካልኦት ህዝብታት ኢትዮጵያ እውን ከምኡ ምስ ኩሎም ብሔራት ተዋሲቦም እዮም ህዝቢ ኢትዮጵያ ነንባዕሉ ክፋቅርን ክተሓሳሰብን ዝገብሩ ጸጋታት ዘለዎ ህዝቢ እምበር ነንባዕሉ ክጠራጥርን ክጓነፅን ዝገብር ባይታን ታሪኽን የብሉን
ሕዚውን ንዞም ጸጋታትና አዚዮም ከንሐብሕቦም ይግባእ። ህዝብ ትግራይ ምስጎቦታትና ተቃለሰ በሪሶም ዝነበሩ እንባታት ዳግም በሐምላዋይ እጽዋትና ማረገ ዝርከብ ጻረኛ ህዝብ እዩ። እዚ ፍጻመ ጽባህ ልክ ከምኪነ ህንጻ አክሱምን አብራዊዋ ጽባህን ዝዝከር ተጋድሎ እዩ። እዚ አጀንዳና ልማት እዩ። እዚ እውን እንትኾነ ኣብ ትግራይ ኣብ ሕሱም ድህነት ዝርከቡ ወገናት ብዙሓት እዮም። ነዚ ንምቅራፍ መንግስትን ህዝቢ ትግራይን ይረባረቡ ኣለዎም። ህዝብና ህዝቢ ትግራይ እውን ኣብ ጎኒ መንግስታ ኮንካ ክትረባረብ ይግባእ። ንዚ ንምእጋዝ ድማ ኢህወደግን ፌደራል መንግስትን ዝከኣሎም ኩሉ ከም ዝገብር ከረጋግጸልኩም ይፈቱ። ኣብ ቀረባዋን ብዘጋጠመ ጸገማት ናብ ዝተፈላለዩ ቦታታት ተዋፊሮም ብነፃነት ናይ ምንቅስቃስ ናይ ምስራህን መሰሎም ዝተገሓሰ ተጋሩ ከም ዘለዎ እሙን እዩ። ንዚ ንምቅራፍ ተጋሩ እውን ከም ኩሉ ኢትዮጵያዊ ካብ ኩሉ ቦታታትን ክልላትን ብነፃነት ተንቀሳቂሶም ናይ ምስራህ መሰሎም ክህልዮም ይግባእ። እዚ መሰል ንክረጋገጽን ኣብ መንጎ ስታት ዘሎ ሕውነት ክጠናከርን ድማ ፌደራል መንግስቲ ኣበርቲዩ ከም ዝሰርሕ ከረጋግጸልኩም ይፈቱ። ብተወሳኺ ህዝቢ ትግራይ ምስ ኣሕዋትና ህዝቢ ኤርትራ ከም ናይ ቀደሙ ሕውነቱ ርክብ ንኽቐጽልን ናብ ዝነብሮ ንምምላስ ምስ መንግስቲ ኤርትራ ብሰላማዊ መንገድ ንምፍታሕ ብመንግስትና ዝግበር ጻዕሪ ተጠናኺሩ ክቐጽል እዩ። ኣብ መወዳእታ ንዓይን ንጉጅለ ልኡካተይን ንዝተገበርና ደማቅን ልባዊ ኣቀባበልን እንግዶትን ካብ ልበይ ከመስግነኩም ይፈቱ። ዘላለማዊ ክብርን ሞገስን ንጀጋኑ ስዋዕትና። ክብር ይሃበለይ ይቐንየለይ። ኣመሰግናለሁ። ገለቶማ